ሰላም ናይማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓንየ እግዚአብሔር ይመስገን። ንስኻትኩም እውን ኣብዘ ዘለኹምዎ ሰላም ክትኾኑ ትምኒተዩ። እሞ ናይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና ምኽሪ እተርልያ ዛንታን ናባኹም ሒዝያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነዚ ቻናል ሓደሽቲ እንድሕር ዳሃሊኹም ሳብስክራይብ ብምግባር ነዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ኣብዚ ሕዚ እዋን ህይወት ብጣዕሚ እያ ከቢዳ። ሓደ ሰብ ንሰብ ዘይተኣማመነሉ ግዜ ኮይኑ ናይ ቀደም ሰባት ንኽራኸቡ ብጣዕሚ እዮም ዝነፋፈቁ ነይሮም። ሰብ እውን ብጣዕሚ ይሓርፉ ነይሮም። እንተናይ ሎሚ ግና ብኣንጻሩ እዩ። ተጊሕካ ንሰብ ምቕራብ ብጣዕሚ ከቢድ እዩ። ምክንያቱ እውን ከዓ እቲ ዝቐርበካ ሰብ ንጥቕሙ ስለ ዝቐርበካ እዩ። ወይ ከዓ ምሳኻ እናሃለወ ዝኾነ ካልእ ሰብ እንተረኺቡ ንዓኻ ገዲፉ ንጥቕሚ ኢሉ ይጓዓዝ። በዚ ዝተለዓለ ከዓ ደፊርካ ምስ ሰብ ምቕራብ መፍትሒ የብሉን። ብፍላይ ከዓ ኣብ ፍቕሪ ዝገደደ እዩ። ማለተይ ኣብዚ ሎሚ ግዜ ሓቀኛ ኣፍቃረሉ ኢልካ ንምስራብ ኣብ ዘይከኣለሉ እዋን ኢና በፂሕና። ካብዚ ኩሉ ሰብ ግን ሜላት ትፍለያ። ነዚ ኩሉ ዝበልክዎ ሕማቕ ባህርያት ናይ ሰባት ኣይትወክልን እያ። ማለተይ ንሳ ካብቲ ሕማቕ ነገራት ኣንጻር እያ ትውዕል። ሜላት ተወሊዳ ዝዓበየትሉ ቦታ ኣብ ማእኸል ድሬዳዋ እዩ። ድሬዳዋ ከዓ እትፍለጠሉ ብፍቕርን ሓልዮትን እዩ። ሜላት እውን ኣተዓባብያ ብፍቕሪ እያ ዓብያ። ካብ ወለዳ ዝሰኣነቶ ኣይነበረን። ንዝበለቶ ነገር ንድሕሪት ከይበሉ ይፍፅሙላ። ከምቲ ንሶም ድሌታ ዝገብሩላ ንሳ እውን ብስርዓት ወለዳ ከም ዝደለይዎ ኮይና እያ ዓብያ። ገና ኣብ ንእስነት ዕድሚኣ ኣብ ዙርያ ብዙሓት ማሓዙት እዮም ነይሮምዋ። ፀበያ ምስ ኩሉ ሰብ ሓደ ዓይነት እዩ። ክበዝሕ እንከሎ ብጣዕሚ ሓላይትን ንሰባት ከም ባዕላ እትፈቱ ፍልይቲ ፍጥርቲ እያ። ብትምህርታ እንተኾነ እውን ብጣዕሚ እያ ንፍዕቲ። ኣብቲ ትመሃረሉ ቤት ትምህርቲ ብፍልጠት ንዓኣ ዘርክባ ኣይነበረን። ኣብቲ ቤት ትምህርቲ ተታሒዞም ዝነብሩ ልዑላት ነጥብታት ዘምፁ እንተነሳ ግና ብልዕሊኦም እናንፀት ኣብቲ ቤት ትምህርቲ ናይ ባዕላ ታሪክ ተመዝግብ። ንሰብ ተጓዳኢት ብዘይምዃና እውን ከዓ ካብ መምህራና ኣትሒዛ ኩሎም ሰባት እዮም ዝፈትዋን ዘኽብርዋን። መቸም ግዜ እናሓለፈ መዓልትታት እናተተክኡ ብዝኸዱ ቁፅሪ ዕድመ እውን መሕላፉ ስለ ዘይተርፍ ናይ ሜላት ዕድመ እውን ከዓ እናወሰኸ ካብ ልቢ እናወሰኸት 10ይ ክፍሊ በፅሐት። 10ይ ክፍሊ እናተምሃረት እናሃለወት ክትረአ ከላ 10ይ ክፍሊ ተምሃሪት ዘይኮነትስ መምህር እያ ትመስል። ቁመታ ንውሕ ዝበለት እንተትከውን ቅርፂ ሰውነታ ከዓ ንኩሉ ወዲ ተባዕታይ ማራኺ ዓይነት እዩ ነይሩ። ብሰንኪ መልክዓ እውን ከዓ ብዙሓት ሰባት ኣብ ንእስነት ዕድሚኣ ንፍቕርን ትትሓትዋ እንተነሳ ግና ፍቃደኛ ከይኮነት ንኩሎም እናሓለፈት እምቢ እንዳበለት ትምህርታ ትቐፅል። እቲ ዝቐረበላ ዝነበረ ናይ ፍቕሪ ሕቶ ካብ 10ይ ክፍሊ ንላዕሊ ንምሓር ምስ ጀመረት እናበዝሐ ኸደ። ግና ከዓ ፍቕሪ ባዕልኻ ደሊኻ ተምፅኦ ነገር ስለ ዘይኮነ ካብቶም ኩሎም ዝሓተትዋ ደቂ ተባዕትዮ ንሓደ ዋላ ብፍቕሪ ዓይኒ ሪኣቶ ኣይትፈልጥን። ሓደ ግዜ ንባዕላ እውን ይገርማ እዩ። ካብዞም ኩሎም መወዳት ንሓዲኦም ዘይምፍቃራ ይገርማ እምበርከ ከፍቅር ድየ ዝብለት ተሓሳስባ ንኽትሓስብ ገይርዋ እዩ። ብኸምዚ ትምህርታ እናቐፀለት 12 ክፍሊ ፅቡቕ ነጥቢ ብምምፃእ ናብ ዩኒቨርሲቲ ሓለፈት። ናይ ዩኒቨርሲቲ ትምህርታ ኣብ ኣዲስ ኣበባ ዩኒቨርሲቲ በፂሕዋ ነይሩ። ናብራ ናይ ዩኒቨርሲቲ እውን ከዓ ክብድብድ በላ። ካብቶም ቅድሚ ሕዚ ተፈልያቶም ዘይትፈልጥ ወለዳ ተፈልያ ምንባር ዝተወሰነ ግዜ ዋላ እንትኸበዳ ግና ከዓ ናይ ግድን ክትኽእሎ ስለ ዘለዋ ንኩሉ ፈተናታት ህይወታ ተፃዊራ ትምህርታ ቀፀለት። ኣብ ዩኒቨርሲቲ ዝረኸበቶም ሰባት ከዓ ፍጹም ካብኣ ዝተፈለዩ እዮም ነይሮም። ዝበዝሑ ሰባት ዝደልይዋ ዝነበሩ ንፈተና ጥራሕ እዩ ነይሩ። ኩሎም መፈተና እዋን ሜሉ እናበሉ ይቐርብዋ። በዚ ነገር ብጣዕሚ እያ ትግረም። ብዝተኸኣላ እውን ፈተና ተስርሖም ንሶም እውን ብጣዕሚ ይፈትዋ። ምስ ኩሎም እውን በብፀባዮም ትቐርቦም። ከምዚ እናበለት ትምህርታ ኣብ ናይ መወዳእታ ዓመት በፅሐት እሞ ትምህርታ ኣጠናቂቓ ንምራቕ ትፅበ ነበረት።
ቅድሚ ምምራቆም ከዓ እቶም ተማሃሮ ናይ መፈላለይ ግብዣ ኣዳልዮም ሓደ እንዳ መስተ ኣዕፀው ሰባት መሪፆም ከዓ ፀውዖሞ ንሜላት እውን ንኽትከድ ዓደምዋ እንተ ሜላት ግና ኣቤቶም ሜላት ከምኡ ዝመሰሉ ውፅእ ዝበሉ ነገራት ምግባር ኣይትፈቱን ነይራ ግና ሓደ ብንያም ዝተባሃለ ተምሃራይ ኣጥቢቑ ለመና ካብ ኩሎም ተምሃሮ ብደንቢ ትቐርቦ ሰብ ንሱ ነይሩ ኣብቲ መጀመርታ ከም ዘፍቅራ ነጊርዋ ነይሩ ስለዘይተቐበለቶ ግና ኩሉ ነገሩ ገዲፉ ጽቡቕ ምሕዝነት ፈጢሮም እዮም ተማሂሮም ንሱ ኣጥቢቑ ምስ ለመና ግና እንብኽትብሎ ይከኣለትን እሞ ንስኡ ናፍቲ ፕሮግራም ከደት ናፍቲ ፕሮግራም ምኻዳ ንእሽተን ፍትሕ ንኽትብል ገይርዋ እዩ ምስ ቢንያም ኮፍ ኢላ እውን ትሰቲ ንሱ ይቐድሐላ መሊሳ ትሰቲ ቀስ ብቐስ ከዓ እናሰኸረት ከደት ንሳ ግን ኣይርዳኣን ነይሩ እናበዝሐ ምስ ከደ ግን ብጣዕሚ ሰኸረት ቢንያም እውን ምስ ኣይሰቲ ብምንባሩ ንሱ እውን ሰኸረ እሞ ተታሒዞም ናብ ዶርሞም ኣብ ክንዲ ምኻድ ተታሒዞም ናብ ዓራት ከዱ ከይተረድኦም እውን ብስኽራን ተደፋፊኦም ብሓደ ሓደሩ ንንግሂኡ ሜላት ብጣዕሚ ደንገጸት እንታይ ከም ዝተፈጸመ ንምዝካር እንትትሞክር ምንም ክትዝክር ኣይከኣለትን ነታ መዓልቲ እውን ተኣረገመታ በቲ ዝተፈጠረ ምኽንያት ከዓ ኣብ እዋን ምረቓዓ ሕጉስቲ ከይኮነት ኣሕለፈቶ ብልፅቲ ተሸላሚት ኮይና እንተተሸለመት እውን ክትሕጎስ ግን ኣይከኣለትን ፕሮግራም ተወዲኡ ኩሉ ሰብ ናብ ዓዱ ምኻድ ጀመረ ክልቲኦም ብዝገበርዎ ነገር ስለ ዝሓፈሩ ከይተሰናበቱ ነናብ ዓዶም ከዱ ናብ ዓዳ ኸይዳ ምስ ወለዳ ኮይና ህይወታን ትቅፅል ናይ ሕማም ስምዒት ክስማዕ ጀመረ ናብ ሓኪም ከይዳን ተተመርመረት ጥንስቲ ምዃና ነገርዋ በዚ ነገር ኣመና ደንገጸት ክተውረዶ ሓሲባ ነቲ ዶክተር ምስ ሓተተቶ ንህይወት ኣስጋኣ ምዃኑ ሓበረላ እሞ ንዝተወሃባ ነገር ተቐቢላ ኸደት ነብዓታ ከዓ ክትኽእሉ ይከኣለትን እንዳነብዐት ከዓ ንወለዳ ዝተፈጠረ ኩሉ ነገር ነገረቶም ወለዳ ብዙሕ ዘካብዱን ዘካርሩን ስለ ዘይነበሩ ንሜላት እናጸናንዑ ንኸይትጭነቕን ብሓባር ከም ዘዕብይዎን ገለጹላ ብናይ ወለዳ መልሲ ተሓጒሳ ዕረፍቲ ተሰማዓ ትወልደሉ እዋን ኣኺሉ ከዓ ወዲ ቆልዓ ብሰላም ተገላገለት ምስ ወለደት ድሕሪ 3 ዓመት ኣብ ደገ ትርከብ ሓትናኣ ፕሮሰስ ወዳድአትላ እሞ ናብ ኣሜሪካ ንምኻድ ተዳለወት ወለዳ ብዛዕባ ወዳ ንኸይትጭነቕ ገሊፆም ተነሰናቢቶም ሰደድዋ ብትምህርታ ንፍዕቲ ብምንባራ ናይ ቋንቋ ፀገም ኣይነበራን ብቐሊሉ ምስ ብዙሓት ሰባት ተፋለጠት ሓትናኣ ኣብ ዘእተወታ ስራሕ እናሰራሐት ከዓ ህይወታ ትመርሕ ኣብ ትርፊ ጊዜኣ ኩሉ ግዜ ፌስቡክ እናተጠቐመት እያ ተሕልፎ ንምዝንጋዕ ሓበሬታ ንምርካብ ኢላ እያ እትጥቀመሉ ፌስቡክ እናተጠቐመት ሓደ መዓልቲ ምስ ሓደ ወዲ ዕላል ከፈተት እቲ ወዲ ሶፎንያስ ዝበሃል ናብ ፕሮፋይሉ ኣትያ ኩሉ ነገር ምስ ረአየት ሶፎንያስ ወታደር ነይሩ ሜላት ብዛዕባ ናይ ሰባት ህይወት ፈሊጣ ንኽተማኽር ደስ ይብላ ስለ ዝነበረ ብዛዕባ ህይወቱ ንኽዕልላ ነገረቶ እሞ ኩሉ ነገሩ ነገራ ሶፎንያስ ዝሓለፎ ስቃይን መከራን እንትነግራ ኣመና ሓዘነትሉ ብህይወት ምንባሩ ዓብይ ነገር ከም ዝኾነ እናገለጸት ከዓ ትመኽሮ ካብ መዓልቲ ናብ መዓልቲ ጽቡቕ እናዕለሉ ደስ በሃሊ ምሕዝነት ፈጠሩ ፍቕሪ ምልማድ እዩ ዝበሃል ኣበሓሕላ ከዓ ኣብ ሜላት ግልጽ ኾነ ብተደጋጋሚ እናዕለሉ እንትኸዱ ሜላት እናፍቀረቶ ኸደት ሶፎንያስ እውን ከምኡ ካብ ልቡ እናፍቀራ ኸደ ብፌስቡክ ዝፍቀር ዘይመስላ ዝነበረ ሜላት ንባዕላ ምፍቃራ እናገረማ እትናቱ ፍቕሪ ሕቶ ብኡኡ ንኽመጽእ ተጸበየት ኩሉ ግዜ እውን ብዛዕባ ከምኡ እናዕለለት ንኽነግራ ተደፋፍኦ ኣብ መወዳእታ እውን ሓሳብ ልባ ሰሚሩላ ፍቕራዊ ሕቶ ቅረበላ ሜላት እውን ብቐሊሉ ንኸይትሰዓር ኢላ ክሓስበሉ ኢላ ንእሽተን መዓልቲ ምስ ጸንሐት ንፍቕራዊ ሕቶኡ ተቐበለት ፍቕሮም እውን ብፌስቡክ ጽቡቕ ገይሮም ቀጸልዎ ናይ ክልቲኦም ፍቕሪ ካብ ልቢ ዝፈልፈለይ ነይሩ ሓዲኦም ንሓዲኦም ብጣዕሚ እዮም ዝተሓላለዩ መጀመርታ ብገንዘብ ኢሉ ከይቐርባ ኢላ ኣብ ደገ ከም ዘላ ኣይነገረቶ ነይራ ድሓር ግና
ፍቅሩ حقاو مخانو مستردأت نجرتو نسو أبرخا سلازخونا بزوح كارد نخجز يتسجم سلاسنبرا كحتتا بعلات كاردي تسدلو نيرا نسو ويا عقمنا حتى رمبر انت زحق زاس أمنا دس مبلو حقنيا فقريلن أبزب بحال جزا ميلاتن سوفيان ياسن أمو الفيسبوك حقنيا فقرات كونو ميلات كرم كل نجار نو وتقدمو بزعبا حيوتا كل نجاريا نجيراتو نسوون نخل نجار فقر يسعر إلو تقبلا كم زولدات يفلت إلو كابت سرحو سرح نولدا إن حجزت نو أون بمكانو كنزب تسدلو أي تسدد اللي ولا انتبلا انت نساقنا يرلي كايون دابلت تسدلو أفتعدي مستتحا حزت كاب حتى تفليع بين آيات نبر حتى كل نجار قريفا ناب عداس لاستملست عدد فلتوسا بين بران نزخع أتات خفلا خفليت نخل نجار تشفعفنا لا سخونة أوان كنا ميلات بتصنوع حمامات نجيراتو كيج النق سقبلت كنا خاء بدمتي انت عللو سخونة نجار كم سخونة تارك روحتها كم زحمامات مليساتلو أبز جزاء بتعمل تجنقة زي خير قينو ومبر كل نجار قديفو ما خدانيرو تحكم كم زلان نخيج النق النجارتو كنا كاب حماما كي حشاكنا كالي إحمام تفتأرا صوفونياس نبرخا قد رخيبوا بصنع حماما محماما زي فلتو محازتو ميلات مسدولات له كم زحماما نجروا ميلات أبرأس حماما بجنكات كتعبد بلد انتاي كم تقبر جنقا مفتيحو ما جلت محتاب مخانو نجروا ميلات ون نعا محكمي زنبرا جنزب كله نابو سددت لمو لما جلت كدا كم سددت لهم السماء أمنا حزينو نمنتايلو ونكوريلا قلتي ننبعلهم بدعمي يوم استحلالي نيرم فتارقن نخفتلهم بحدا قزا أحممهم ميلات نعي ترفني لا جنزبا سددت له نسوون أب حدا قدم تقمدو محصاب جمرا أقاد أمخوينو ناي ميلات محمم حتى نأسمعت مو نتزس حسب أي جنزب نخحبا نكرتمو جنزب حبا نتز حبا جنزب ونكا ميلات تحكمت أبز جزاء بزو السنة طوز سنة تحقوست فداري بزجبرت طرح الرحة كم زفتون أمينة نتني حقوس زينان سوفياناس نكرتو بدعم خاط حقوسة نسوون كم معلتنا معلتي تعنو أي من لاس جمرة سوفياناس أفت قدام قنو مقبت سرحلو حانت قوال نيرا إذا قوال كم أوخد حدز أبز خدت يا نيرا تبوق تررف فتيرومكا محسن نتجمرو سلك تقايروم مبونكا نسو حيشوغونا بجز أخدا حيشوغونا بجز أمخادو ميلات مسمعت أمنات حقوست مصدقو خاطة فاليدا أديو بدع مفتوتا مصدقو نئشتان مسانحة نفسنا بروبوتا خدا اسميلات هون فقرهم قتلو حدا معال سوفينياس اتا أفت قدام زتفعلت أقوال دولت اللومو هيش واجز خمس عطوات نجرتو بدعمت حقيسو خاء حقوسو قلت إلا زلت اللوبوتها عقاد أمي أبني يديو عدينيرو نخرا خبو خاء حتى تتو نسوون الشبالامو نميلات نابديو خمس خير نجرا ميلات كم صفات أنا تسمع مو مخنياتون تتحطو مخنيات دراديرو أعمنامو كيدو نتاقوال رخبا نتاقوال أبقز أي رخيبوا مقبس هراريحا مستوون كالربا يانيرا نسو زي فلت أمبر نساتا فكرو يانيرا النابلو الناساتين تتنحو سخار زبحال نجر متأمو بحدا حدارو ننكيو سوفونياس بدعم تناددا أمنات تعاسا نبعتو كم ما ينافسسا ناي ميلات فقر خبرو انت تدهولالو كم قدمو كعللايك علن بس نجر بدعم تجنقت مسديو كل جزايا تدواول منم حدش نجر كم زي اللخعة أديو تنجرا انت نسوكنا تغيرا حدا معالتي أطبق أبلا بفقر وممحلا حق نخنجرا نجرتو إننا بقى كل نجر نجرا
እዚ ነገር ምስ ሰምዐት ክትኣምነን ኣይከኣለትን ሓሲባቶ ስለ ዘይትፈልጥ ብጣዕሚ ኸበዳ ነቲ ስልኪ ዓፅያ ከዓ ንበይና ምንባዕ ጀመረት ካብ ኢትዮጵያ ናብ ደገ ንምድዋል ብዙሕ ገንዘብ ዘብልዕ ዋላ እንተኾነ ሶፎንያስ ግና ብተደጋጋሚ ይድውለላ እንተ ሜላት ግና ብጣዕሚ ተሰሚዕዋ ንዝገበረትሉ ኩሉ ነገር ከምኡ ምፍዳዩ ኣመና ሓዘና ብፌስቡክ እናነበዐ ድምፂ የቐምጠላ እንተ ሜላት ግና ዋላ እንተሕዘና ግና ክትምልሰሉ ኣይትኽእልን ኣይትደልን እውን ሶፎንያስ ምስ ጨነቆ እታ ጓል ትፅሕፈሉ መልእኽትታት ስክሪንሻት ገይሩ ሰደደላ እቲ መልእኽትታት ዝነበረ ከም እተፍቅሮ ምስኡ ንኽትኸውን ከም እትደሊ ናይ ልመና ቃላት እዮም ነይሮም ንሱ ግን ምንም ኣይምልሰላን ሓንቲ ግዜ ዘፍቀራ ጓል ከም ዘለቶ ጥራሕ ጽሒፉላ ነይሩ እዚ ነገራት እንተርአየት ዋላ ከቢድዋ ንኽትኣምን ከዓ ነቲ ኣብ ስክሪንሾት ዘሎ ስልኪ ቁፅሪ ደወለት እሞ መሓዝኡ ከም ዝኾነትን ብዛዕባ ርክቦም ሓተተታ እታ ጓል እውን ብዙሕ ነገር ሓስያ ነገረታ ቆልዓ ካብኡ ከም ዝወለደት ኣብ ጽቡቕ ፍቕሪ ከም ዘለዎ ነገረታ ሜላት ብሕርቃን ጣዕበለት እቲ ዘናደዳ ከዓ ኣዲኡ እውን ነታ ጓል ከም እትፈልጣን ከም እትፈትዋን እያ እታ ጓል ነጊራታ እዚ ምስ ሰምዐት ነዲኡ ጸለአተን ዝኹሉ ጓለይ ዝብልዓ ዝነበራ ሓሶት ምዃኑን ትትሓስብ ኣመና ሓረቐት ተናዲዳ ከዓ ናብ ኣዲኡ ደወለት እሞ እናበኸየት ኩሉ ዝሰምዐቶ እንተትነግረን ኣዲኡ ደንገጸት ኩሉ ነገር ሓሶት ምዃኑ ነገረታ ሚላት ግና ኣይኣመነታን ምእማን ምስ ኣበየታ በቲ ትፈትዎ ወዳ እንትሓሴ ወደይ የስእነኒ ኢላ መሓለት ሚላት ንመን ትእመን ጨነቃ ነዲኡ ይቕሬታ ሓቲታ ነቲ ስልኪ ዓፅወቶ ብጣዕሚ እያ ተፍቅሮ ንሱ እውን ከም ዘፍቅራ ትፈልጥ እያ ግና እቲ ነገር ከቢድዋ እንታይ እንተገበርኩ ይሓይሽ ትብለላ እሞ እስኪ ናይ ማኪ ሚድያ ተኸታተልቲ ሓሳብ ርእይትኹም ኣብ ናይ ኮመንት መጽሓፍ ቦታ ግደፉላ